أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እቲ ጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘብጽሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘላለም ንዕ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን አሜን። 5 ጉንበት እንኳዕ ናብ አቡነ ገብረ መንፈስ ቅዱስ ወርሓዊ በዓል ኣብጽሐኩም ኣብጽሐና አሜን። ኣብ ስደት ኣብ እስር ቤት ኣብ ሕክምና ኣብ ባሕርን ምድረ በዳን ዘለኹም ኩልኹም አቡነ ገብረ መንፈስ ቅዱስ በቃል ኪዳኑ ይሓልኹም። በረኸትን ረድኤትን ናይ ኣቦና ጻድቅ አቡነ ገብረ መንፈስ ቅዱስ ምስኩላትና ኣፍቀርቱ ደቀ ተዋህዶ ህዝበ ክርስቲያን ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽረ ጻድቅ ንዓለም እዩ ዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር 5 ዘጉንበት ቅዱስ ኤርምያስ ዓብይ ነቢይ ቅዱስ ኤርምያስ ካብ ዓበይቲ ነቢያት ሓደ ክኸውን ከሎ ቅድሚ ልደተ ክርስቶስ ግን ብ600 ኣከባቢ ዝነበረ ነቢይ እዩ። ኣቦኡ ኬልቅዩ ይበሃል። ካብ ካህናት እስራኤል ሓደ ዝኾነ እዩ። እግዚአብሔር ንኤርምያስ ዝጸውዖ ገና ብህፃንነት እዩ። ካብ ናይ ኣድኻ ማህፀን ከይወፃእካ መረፅኩኻ ቀደስኩኻ ኢሉ እውን ብጋህዲ ይመስከረሉ። ኤርምያስ ምዕራፍ 1 ፍቕዲ 5 ካብ ቅዱሳን ነቢያት ከም ኤርምያስ ዝተሳቐየን ዝበኸየን የለን። ካብ 70 ዘመናት ንላዕሊ ስለ ወገኑ ስለ ዝበኸየ ሊቃውንቱ ነቢየ ብካይ ወይ ከዓ በዓል ንብዓት ነቢይ ይብልዎ። እቲ ዘመን ሓጢያት ዘመነ ዓጸባ ነበረ። እስራኤላውያን ምስ መራሕቶም ምስ በዓል ሰደቅያስ ብክፍኣት ተሓባቢሮም ነበሩ እሞ ንኤርምያስ ኣይሰምዕዎን። ካብዚ ሓሊፎም ከዓ ኣብ ውሽጢ ክፉእ ቦታ ኣሲሮም ኣሳቀይዎ እምበር እግዚአብሔር ግን በኢትዮጵያዊ አቤሜሌክ ገይሩ ካብ መከራው አድሓኖ። ዝተሰበኸሎም ናይ ንስሓ ጻውዒት ስለ ዘይሰምዑ ስልምና ሶር ዝበሃል ናይ ኣህዛብ ንጉስ መጺኡ ነቶም 10 ነገድ ማሪኹ ብ722 ኣሶር ነነዌ ኣውረደሎም። ድሕሪኡ ከዓ ብሓያልነቱ ዝተፈልጠ ናይ ባቢሎን ንጉስ ምእንቲ ክማርኾም ናብቶም 2 ነገድ ኢየሩሳሌም መጽሐ። ኤርምያስ ግን ናብቲ ዳር ወፂኡ ስለ ኢየሩሳሌምን ስለ እግዚአብሔር ቤተ መቅደስ እናልቀሰ ናይ ቤተ መቅደስ ንዋያት ፍርቁ ንምድሪ ሓደራ ሃባሞ ሓብኣቶ ነቢ ዝተዛረቦ ኣይተርፍን እሞ ንጉስ ናቡከደነጾር ንፍርቆም ቀቲሉ ንፍርቆም ማሪኹ ንኢየሩሳሌም ከዓ ኣቃጺሉ ንኣህዛብ መላገጽቲ ገይሩ ብ586 ናብ ባቢሎን ኣውረዶም። ንቅዱስ ኤርምያስ ግን ትሩፋትን ካብ መከራ ዝተረፉ ሒዞሞ ናብ ግብጺ ወረዱ እምበር ኣይተማረኸን። ኣብኡ ከዓ ተኣምራት ገይሩ ንኣራዊት ኣጥፍኦም። ቁሩብ ጸኒሑ ግን ሓቀኛ ኣቦ ነቢይ መምህርን ስለ ዝኾነ ናብ ህዝቡ ናብ ባቢሎን ወረደ እሞ ኣብኡ ከዓ ትንቢት እንዳተዛረበ ነቶም ህዝቡ ከዓ ድሕሪ 70 ዓመታት ናብ ሃገሮም ንኽምለሱ
እንዳምሃሮም ኣብ ባቢሎን ጸንሐ። ብዘይ በደሉ ከዓ ኣብ መከራኦም ተኻፋሊ ኮነ። 70 ዘመን ምስ ተፈጸመ እግዚአብሔር ከም ቃል ኪዳኑ ብኤርምያስ መራሕነት እስራኤላውያን ኢየሩሳሌም ተመለሱ። ሕጂ እውን ክፍኣቶም ክገድፉ ፍቃደኛታት ስለ ዘይነበሩ ኤርምያስ ገሰጾም። በዚ ተበሳጭዮም ክወቕዕዎ ክቐትልዎ ክብሉ ጸጋ በዚሕሉ ምስጢር ሰፊሕሉ ስለ ዝነበረ ስጋዌ ስለ ናይ ክርስቶስ ናይ ምድሓን ስራሕ ኣምሊኡን ኣጉሊሑን ትንቢት ተዛረበ። ንሶም ግን ልቦናኦም ዓዊሮም ስለ ዝነበሩ ኤርምያስ እዩ ኢሎም እምኒ ኣብ ልዕሊ እምኒ ክወቕዑ ከደራርቡ ወዓሉ። ጸኒሑ ግን ኤርምያስ ንነብሱ ገለጸሎም። ስለኦም ክብል 70 ዘመን ዝበኸየን ካልኣይ ዘይብሉ ኣቦኦም ወቂዖም ቀተልዎ። ዓብይ ነቢ ኤርምያስ 52 ምዕራፋት ዘለዎ ሃረገ ትንቢት ተዛረበ፣ ጸሓፈ። ዜና ህይወቱ ካብ ናይ ትንቢት መጽሓፍ ብተወሳኺ ዝተረፈ ኤርምያስ ኣብ መጽሓፈ ባሮክ፣ ኣብ ገድለ ኤርምያስ፣ ኣብ ዜና ብፁዓን፣ ኣብ መጽሓፈ ስንክሳር እውን ተጻሒፉ ኣሎ። ኣሜን። እግዚአብሔር ይመስገን፣ በረኸቱ ይሕደረና። ሕያዋይ እግዚአብሔር ብናይ ኣቦና ኤርምያስ ኣማላድነት ሃገርና ካብ ጥፍኣት ህዝባ ካብ ስደትን ካብ መቕዘፍትን ይሰውረልና። ኣሜን። ጉንበት 5 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኤርምያስ ነቢ ካብቶም ዓበይቲ ነቢያት ዝኾነ ሓደ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሃዋርያት፣ ቅዱስ ጳውሎስ ሃዋርያ፣ አቡነ ገብረ መንፈስ ቅዱስ፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘነሒሶ። ኢየሩሳሌም ኣንቲ ንነቢያት እተቐትሊ ነቶም ናባኺ ዝተለኣኹ ብእምኒ እትቕጥቅጢ ደርሆ ንጨቃዊታ ኣብ ትሕቲ ኣኽናፋ ከም እትእክቦም ክንደይ ንደቂኺ ክእክቦም ዘይደለኹ ንስኺ ግን ኣበይኺ ደጊም ብስም እግዚአብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ ኣይትርእዩንን ኢኹም እሞ እንሆ ቤትኩም ዓንዩ ክተርፍ እዩ እብለኩም ኣለኹ። ማቴዎስ ምዕራፍ 23 ፍቕዲ 37 ክሳብ 39። ኣሜን። በረኸት ናይ ቅዱስ ነቢ ኤርምያስ ናይ ኩሎም ብዛለሟዓት ዝዕሉ ናይ ኣቡነ ገብረ መንፈስ ቅዱስ ናይ ቅዱሳን ጴጥሮስን ወጳውሎስን ኩሎም ይሕደረና። ኣሜን። ስንክሳር ዘሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽረ ናይ ጻድቅ ንዓለም እዩ ዝነብር። ኣሜን ኣሜን ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን ለይኩን።